እንኳዕ ብሰላም ኣራኸበና። እዚ መድረኽ ዘለኹም ናይ ሃይማኖት መራሕቲ፣ ናይ ዞባ ምምሕዳር ኣባላት፣ ናይ ኣኽሱም፣ ናይ ዓድዋ፣ ናይ ተንቤን፣ ናይ ሽረ፣ ናይ መዘጋጃ ቤት ሓለፍቲ፣ ካልኦት ነባራት ተጋደልቲ ኣብዚ ኣለኹም እና ካብ ሙሉእ ዞባ ማእኸል ዝመጻኹም፣ ካብ ተንቤን፣ ካብ ከባቢ ዓድዋና ኣኽሱም የቐንየልና። ክብርኹም ንዘለኣለም ተኾሊዑ ይንበር። ኣኽቢርኩምና መጺኹም። ነንባዕልና እዩ፣ ግን ነንባዕልና ምክብባር እውን ዝነበረ ባህልና እዩ። ክቕጽል እውን ኣለዎ። እቲ ጉዳይ ሓደ ነቲ ሓደ ዘመስግነሉ ኣይኮነን። ሓቢርና ኢና እንዳተቓለስና እቲ ግዜ ኣሕሊፍናዮ። ናይ ስራሕ ክፍፍል ስለ ዘለና ኢኹም ኣብቲ ቅድሚት ዘለና መጺኹም እምበር ንስኹም እውን ትቃለሱ ኢኹም ዘለኹም። ስለዚ ወፍሪ እንተወፂኡ ኣቦ ኣደ ምግቢ ሰሪሓ ወዳ ኣትሒዛ እያ ናብ ቅድሚት ትሰዶ። ስለዚ ወፊርና ኣለና። ያው ምግቢ ሒዝኩም መፂኹም ኣለኹም። ዝወፈርና ኣሕዋትና ኣለና ኣብ ቅድሚት። ያው እቲ ገዛ ናይ ሓባር እዩ። ካብ ገዛ ስንቂ ሒዝኩም እንተመፂኹም ያው ይግበአኩም እዩ። ንሕና እውን ይግበአና እዩ። ክልቴና ዘዝግበአና ኢና ንሰርሕ ዘለና። ፅቡቕ መልእኽቲ እውን ኢኻ ኣሕሊፍካ እያሱ። ናይቲ ህዝቢ መልእኽቲ እውን ከምኡ እዩ። ብዝተረፈ ካልኦት ኣብዚ ዘለኹም ናይ ኣርሚ ሓደ ኣባላት እውን እቲ መልእኽቲ ከቢድ እዩ እና ሓቢርና ንከታተሎ። ብዝተረፈ ኩሉ ተዓዳማይ ኣብዚ ዘሎ የመስግን። ህዝቢ ትግራይ ህዝቢ እዩ። ዝነበረ፣ ዘሎ፣ ዝቕፅል ህዝቢ እዩ። ክቡር ህዝቢ። ኣጋጣሚ ኮይኑ ንሕና ኣብዚ ወለዶ እዚ ተረኺብና ሕዚ ነውግዕ ኣለና። እዚ ህዝቢ እዚ ግን ዝነበረ ህዝቢ እዩ። ዝቕፅል እውን ህዝቢ እዩ። መሬትና እውን ቅዱስ እዩ። መሬትና እውን ቅዱስ እዩ። ብክርስትና ይኹን ብሃይማኖት ናይ ምስልምና ኣብዚ ንነብር ህዝብታት ናይ ብሓቂ ናይ ሃይማኖት ህዝቢ ኢና። ሓቀኛታት እና ኣብ ናይ ባዕልና ጉዳይ እንተመፂና እንተዘይኮይኑ ንኻሊእ ህዝቢ ዘይንነክእ ብሩኻት ህዝቢ ኢና። እዚ ከዓ ዝፀንሐ እዩ፣ ዘሎ እዩ፣ ዝቕፅል እዩ። ድንገት ተፀጊምና ኣብ ዝሓለፈ 9 ወርሒ ንኩላህና ድንገት እዩ ኮይኑ። ንሕና ከምዚ ዝበለ ፀገም ክገጥመና ኢልና ኣይተዳለናን ኩላህና። ግን ገጢሙና። ነዚ ዝገጠመና ፀገም ግን ሓቢርና ተቓሊስና ከም ህዝቢ ንወፀ ኣለና። ሕዚ እውን ካብ ፀገም ኣይወፃናን፣ ግን ካብ ፀገም ከም እንወፅእ ዘረጋግፁ ብዙሓት ነገራት እዮም ንቕድሚት ዝኸዱ ዘለዉ። ናይ ዓወት መንገዲ። ንሕና ህዝቢ ኢና። ዝነበርና ዘለና ንቕፅል። ኣብ ታሪኽና እውን ዝተፈላለዩ ምዕራፋት ዘሕለፍና፣ ብዙሓት ብድሆታት ዘሕለፍና ህዝቢ ኢና። ካብቶም ብድሆታት ሓደ እዚ ሕጂ ገጢሙና ዘሎ ፀገም እዩ። ኣብ ሓፂር እዋን ብናትና ትውልዲ ቅድሚ ኣርባዓታት ከቢድ ብሄራዊ ጭቆና በፂሑና፣ ብሰላማዊ መንገዲ ክንመሃር፣ ባዕልና ክነመሓድር፣ ቋንቋና ባህልና ክንጥቀም፣ ታሪኽና ባዕልና ክነማዕብል፣ ባዕልና ክነመሓድር ሓቲትና ኣይትኽእሉን ኢሎም ከልኪሎምና። እሞ ተኸልኪልና እማ ኣይንነብርን ኢልና ን17 ዓመት ሙሉእ ለይትን ቀትርን ከም ሓደ ሰብ ዝተቓለስና፣ ተቓሊስና እውን ዝተዓወትና ህዝቢ ኢና። በሽሓት ብኣና ዕድመ መናእሰይ የለውን ተጋሩ፣ ብግልፂ ክነግረኩም። ኣጋጣሚ ዝቐረና ኢና ሕዚ ኣብ ቅድሜኹም ዘለና እምበር፣ በሽሓት ናትና ዕድመ ሻው ተሰዊኦም እዮም። ካብቶም ምስክራት ኣነ ወይ ከማና ዝበሉ ኣለዉ። ንብሄራዊ ክብርናን መሰልናን ንመሰል ዓርሰ ውሳነን ኢና ተቓሊስና ሻው እውን። ንሕና ኣምሓራይ ክንገፍዕ፣ ኦሮሞ ክንገፍዕ፣ ኤርትራ ክንገፍዕ፣ ካብኡ ሃፍቲ ክነምፅእ ምንም ሕልሚ ዝነበረና ህዝቢ ኣይኮናን። የስ ግደፉና እዮም። በቃ ግደፉና። ንሕና ብቋንቋና፣ ብባህልና፣ ብታሪኽና መሰል ዓርሰ ውሳነና ኣኽቢርና ክንነብር ግደፉና ኢልና። ኣይትኽእሉን ኢሎም ጠበንጃ ኣልዒሎም። እሞ ጠበንጃ እንተኾይኑ ደኣ ንተጋሩ ቀሊል እንድዩ ኢልና ናብ ጠበንጃ ኣቲና። ዝነበረና ሻዋ ዓቕሚ ንእሽተይ ስለ ዝኾነ ካብ ዝተሓተ ተላዒልና፣ ካብዛ ሕጂ ዘኒናያ መሬት ሽረ ተላዒልና ደደቢት ጀሚርና መላእ ትግራይ፣ ህዝቢ ትግራይ ኣንቀሳቒስና ተዓዊትና። በይንና ካብ ዝኾነስ እዛ ሃገር ክትምስረት ከላ እውን ዝነበርና ቀዳሞት ህዝቢ ኢና እሞ ደም ከፊልና ዘምፃናዮ ሰላም ሓቢርና ንንበር ኢልና፣ ሓቢርና ዘንብር ሕገ መንግስቲ እውን ይቋቋም ኢልና ጸዲቑ። ነዚ ሕገ መንግስቲ እዩ ዝዕንቅፉ ናይ ውሽጥን ናይ ደገ ጸላእትን እውን ኣብ ትግራይ ጥራሕ ከይኣኽለና ኣብ መላእ ኢትዮጵያ ብጣዕሚ ከቢድ መስዋእቲ ከፊልና ብዝገርም መንገዲ። እና መስዋእቲ ጥራሕ ዘይኮነስ ናብ ልምዓት ንእቶ ኢልና መንገዲ ልምዓት ዘትሐዝና፣ ዘለና ፍልጠት ኣብቲ ዕጥቂ ቃልሲ ዘጥረናዮ ብዙሓት ናይ ፖለቲካ፣ ናይ ኢኮኖሚ፣ ናይ ጸጥታን ድሕንነትን ልሂቃን ተጋሩ ሃገር ከቃንዑ ብዙሕ ላዕልን ታሕትን ኢሎም። ዘስተማሃረ ምርጢ ትግራዋይ እውን ናብ ማእኸል ከይዱ ሃገር ከቕንዕ ብዙሕ ሰሪሑ። ደሓን ካብቲ ናይ ሃገር ተረፍ ይኣኽለና ኢልና ዓዲ ትግራይ እንተይኮነስ ኢትዮጵያ ትበሃል ክነልምዕ ብዙሕ ጽዒርና። ብሓደ 30 ዓመት ሙሉእ ኣብ ውትድርና ሙያ፣ ኣብ ፖለቲካ፣ ኣብ ኢኮኖሚ፣ ኣብ ካልኦት ሃገር ናይ ምምሕዳር ስርዓት ብዙሕ ሰሪሕና። መጨረሻ ግን ብዝገርም መንገዲ ካብቲ ሓቢርና ዘቋቋምናዮ ናይ ሓባር መኣድስ ንዓና ደፊኦም ምዕራብን ሻዕብያን እትዮም። ከሓድቲ ንሶም እምበር ንሕና ከሓድቲ ኣይኮንናን ኣብዚ ሃገር እዚኣ። ንሕና ናይ ሓባር ሃገር ኢልና ክነልምዕ ለይትን ቀትርን ካብ ዕሸል ዕድሜና ጀሚሩ ኩላህና ተቓሊስና ዝመጽእ ዓወት፣ እዚ ዓወት እዚ ናይ ሓባር እዩ እሞ ሓቢርና ንንበር ዝበልና ብሩኻት ህዝቢ። እሞ ኸኣ ነቲ ናይ ሓባር መኣዲ ክንሕሉ ለይትን ቀትርን ኣብ ኩሉ ኩርናዓት ኢትዮጵያ፣ ኣብ ኦሮሞ፣ ኣብ ምዕራብ፣ ኣብ ደቡብ፣ ኣብ ኣምሓራ ክልል፣ ኣብ ዓፋር፣ ኣብ ሶማሌ፣ ኣብ ኩሉ ምእንቲ ሰላም፣ ምእንቲ ልምዓት፣ ምእንቲ ናይ ሓባር ናብራ። መጨረሻ እዚዩ ናብ ቂም በቀል ተቐይሩ ንተጋሩ ወንጀለኛታት ገይሮምና። ኩሉ ኣሎ ዝበሃል ጸርፊ ኣምጺኦም ንዓና። ናይ ጸርፊ መለማመዲ ገይሮምና። ኦሮሞ ዝሓለፈ ኣማኢት ዓመት ብናይ ኣምሓሩ ትምክሕተኛታት እንዳተገዝኡ ዝነበሩ፣ ደቡብ እንዳተገዝኡ ዝነበሩ፣ ስልጣን ምስ ሓዙ ኣብ ክንዲ እዛ ሃገር ከመይ ጌርና ነቕጽላ ኢሎም ምሳና ዝማኸሩ፣ ንተጋሩ ከመይ ነንበርክኽ ኢሎም ስልጣኖም መለማመዲ ገይሮምና። ምስ ኣምሓሩ ሰበ ስልጣናት ተሸጢሮም። ዝግርም ታሪኽ እዩ ተራእዩ ኣብዛ ዓዲ። ከምኡ ዝግብኦ ህዝቢ ኣይኮነን። እዚ ኢሎም ሕቶ ኣልዒሎም ጥራሕ ዘይኮነ፣ እዚ ኢሎም ከፈራርሑ ክኣትዉ ከለውን ካብ ምፍርራሕ ወፂና፣ ግደፉ እዞም ኣሕዋትና፣ እዛ ዓዲ ሓቢርና ኢና ኣቃኒዕናያ፣ እቲ ልምዓት ይቐፅል፣ እቲ ሰላም ይቐፅል፣ እቲ ሓቢርካ ምንባር ይቐፅል። ፀገም እንተሃልዩ ብሕግን ስርዓትን ንፍትሓዮ። እቲ ሕጂ ዘሎ ናይቲ ሃገር ሕገ መንግስቲ ምስትኽኻል ዝድሊ እንተኾይኑ እውን ስርዓት ብዘለዎ መንገዲ ነስተኻኽሎ። ግደፉ ናብ ጠበንጃ ይንእቶ። ምኽንያቱ ናብ ጠበንጃ እንተኣቲና ተጋሩ እንታይ ማለት ምዃኑ ንፈልጥ ኢና። ጠበንጃ ሓዊ እዩ ዝተፍእ፣ ሰብ እዩ ዝቐትል፣ ንብረት እዩ ዘጥፍእ፣ ናይ ቤተሰብ ህይወት እዩ ዝብትን፣ ናይ ህዝቢ ናይ ናብራ ስርዓት እዩ ዘበላሹ። 30 ዓመት ሙሉእ ለይትን ቀትርን ዝሰራሕናዮ እዮም። ረእይዎ፣ 8 ወርሒ ከመይ ኢሉ ሳንሳን ከም ዝበለ ከቢድ እዩ። እዚ ኸዓ ንተጋሩ ጠፊኡና ኣይኮነን፣ ንኹላህና ጽብቕቲ ኣይኮነትን። ግደፍ ኢልና ለሚና። ሰላማዊ ሰልፊ ናይ ህዝቢ ትግራይ ቀሊሎምሉ። ናይ 2.7 ሚልዮን ህዝቢ ንመሰል ዓርሰ ውሳነ ኢሉ ብምርጫ ብሕገ መንግስቲ ስለ ዝኸደ ቀሊዶምሉ። እዚኦም ናይ ነፍሲ ወከፍ ጠበንጃ ሒዞም፣ ምልሻ ሒዞም፣ ዝተበተነ ምልሻ ኣበይ ከይበጽሑ እዮም ኢሎም ንዒቖምና። በይኖም እውን ኣይኮኑን መጺኦም። ብዝገርም መንገዲ እቲ ሚድያኦም እዩ ንዕቓት እምበር፣ እቲ ውሽጦም ግን ኣይንኽእሎምን ስለ ዝበሉ ኣዕራብ ኣምጺኦም። እቲ ውሽጦም ግን ምስ ሻዕብያ ሸጢሮም። ከቢቦም ኢድኩም ሃቡ ኢሎምና መጨረሻ። ዝገርም እዩ። ብኹሉ ኣቕጣጫ 360 ዲግሪ ከቢቦም ኢድኩም ሃቡ ኢሎምና። እንታይ ስለ ዝበልና? ካሊእ እኮ ምንም ኣይበልናን። ሕገ መንግስቲ ይከበር፣ ሰላም ይቐጽል፣ ልምዓት ይቐጽል። ብሕጊ እንድሕር ኮይኑ ኩላና ንጠየቕ። እቲ 10 ግዜ ዝህትፍሉ ኣለዉ። በቃ ወያነ ከምዚ ገይሮም ሃፍትና ዘሪፎም፣ ከምኦም ዘራፊ የለን። ይጻረ ተተባሂሉ ይጻረ። ከምኡ እዮም ተባሂሎም ሻው። መሬትን ሃፍትን ኢትዮጵያ ዝዘርፉ ንሶም እምበር ንሕና ዘረፍቲ ኣይኮናን። ሃገር ኢና ነቕንዕ ነይርና። ንሕናማ ሃገር ኢና ነቕንዕ ነይርና። ንሶም ካብ ኣዕራብ ቅርሺ ለሚኖም ሕዚ ንህዝቢ ትግራይ ኣዴታትን ህፃናትን ንህዝቢ ትግራይን ከንበርክኹ ተጠቒሞምሉ። ንሕና ግን ካብ ዓረብ ይኹን ካብ ኣውሮፓ፣ ካብ ኤስያ ዘምፃናዮ ዩኒቨርሲቲ ኢና ንሰርሕ ነርና፣ መንገዲ ኢና ንሰርሕ ነርና፣ ባቡር መንገዲ ኢና ንሰርሕ ነርና፣ ሃገር ኢና ነቕንዕ ነርና። ዓለም እውን ዝፈልጦ። ንሕና እዚ እንትንገብር፣ እዚኦም ግን ኣብ ሓፂር እዋን ናብ ስልጣን መፂኦም ንህዝቢ ትግራይ ናብ ሽግር እትዮም። ሰለስተ ምዕራፋት ኢና ሓሊፍና ኣብ ዝሓለፈ። እቲ ናይ መጀመርያ ምዕራፍ ዝነበረና ሓይሊ ሒዝና ዝተወደበ መደበኛ ውግእ ምግባር እዩ። ኢድና ኣይንህብን ኢልና ናብ ኲናት ኣቲና፣ ናብቲ ዘይንደልዮ። ኣብቲ ናይ መጀመርያ ምዕራፍ 360 ዲግሪ ከቢቦም ኢድኩም ሃቡ ክብሉና ከለዉ፣ 23 እግረኛ ሻለቃ ሒዝና፣ ዘይተወደበ ዝተበታተነ ምልሻ ሒዝና ኢና ናብ ኲናት ኣቲና። ናብ ኲናት ንኣቱ ከም ዘለና ተረዲኡና እዩ። በቲ ሻው ዝነበረ ፍጥነት ዋላ እኳ እቲ ኩነታት ቀልጢፉ ውስብስብ ክብል እዩ እንተዘይበልና፣ ናብ ኲናት ንኣቱ ከም ዘለና ግን እንዳተረደና ከይዱ። ኲናት ተኮይኑ ከዓ ኲናት እዩ። ይሕፀር ይንዋሕ ኲናት እዩ። ውግእ ኣብ ዝተፈላለየ ቦታን ግዜን እትገብሮ እዩ። ኲናት ግን ናይ ብዙሓት ውግኣት ድምር ኣብ መጨረሻ መን ይስዕር እዩ። ኲናት ተኮይኑ ሕብረተሰብ እዩ ዝነክእ፣ ሃገር እዩ ዝነክእ፣ ህዝቢ እዩ ዝነክእ፣ ኩሉ ነገር እዩ ዝነክእ። ናብዚ ንኣቱ ከም ዘለና ተረዲኡና እና ናብ ኲናት ኣቲና። ብኩሉ መፂኦም። ኩልኹም ናብ ርእስኹም ሕሰቡ። ብባድመ መፂኦም፣ ብሑመራ ብክልቲኡ ገፅ መፂኦም፣ ብሑመራን ብዳንሻን፣ ብፀለምቲ መፂኦም፣ ብፊናርዋ መፂኦም፣ ብራያ መፂኦም። ብራያ ብክልተ ሰለስተ ቦታ፣ ብኣላማጣ፣ ብኮኮፍቶ፣ እንደገና ብዓፋር፣ ብዛላምበሳ መፂኦም፣ ብራማ ዓድዋ መፂኦም። በበይ እሞ ዘይመፁ ናብ ትግራይ? ብኩሉ ልዕሊ 40 ክፍለ ጦር እዮም ሻዕብያ ኣትዮም። በቲ ሻዊ እዋን 15፣ 16 እግረኛ፣ ካብኡ እውን ኣርባዕተ ሓሙሽተ መካናይዝድ ሒዞም እቲኦም ልዕሊ 20 ክፍለ ጦር። ዘመናዊ ዝበሃል ኣውሮፕላን ካብ ምዕራብ ኣምፂኦም ከቢቦም ኢድኩም ሃቡ ኢሎምና። ኢድና ማይ ንህብን፣ መሬት ትግራይ እውን ኢድና ክንህብ ኣይፈቅድን። ነፍሲ ወከፍ መሬት ትግራዋይ ናይ ቃል ኪዳን ናይ ቅድሚ ሕዚ ስውኣት ዘለዎ ቦታ እዩ። ነዚኦም ክሒድና ኢድና ኣይንህብን ኢልና ተወዲብና በቲ መጀመርያ ዝነበረ ሓይልና ናብ ውግእ ኣቲና። ስሜን እዝ እውን ስኢለ እዮም ዝልፍልፉ። ንሕና ስሜን እዝ ናይ ምውቃዕ ምንም ዓይነት ሕልሚ ፕላን እውን ኣይነበረናን። ባዕሎም ከቢቦም ኣብ ዝተፈላለየ ቦታ ፕላን ኣውፂኦም በበይ ከም ዝውዑና ፕላን ከም ዘውፁ ፈሊጥና። ጀሚሮም እውን ኣብ መቐለ ጀሚሮም፣ ኣብ ዳንሻ ጀሚሮም፣ ኣብ ዝተፈላለየ ቦታ እውን መራሕትና ክሕዙ። ምክንያቱ ሓንቲ ዕላማኦም እንታይ እያ ነይራ? እቲ ንብሄራዊ ክብሩን መንነቱን ቅድሚት ኮይኑ ከስልፍ ዝኽእል ኢንተሌክቹዋል ዝበሃል ኣብ ወታደራዊ፣ ኣብ ፖለቲካዊ፣ ኣብ ኢኮኖሚ፣ ኣብ ታሪኽ፣ ኣብ ኩሎም ዓውደ ትምህርቲ ኣብ ምምሕዳር ዝነበሩ እዚኦም እንድሕር ኣንበርኪኽናዮም፣ እቲ ካሊእ ህዝቢ ኢዱ ክህብ እዩ ነይሩ እቲ ዘረባ። ኣበይ እዮም ዝረባረቡ ነይሮም? ብደንብ ዝተኣቀደ እዩ። እዚ ከም ዘይኸውን ተነጊርዎም፣ ሕግን ስርዓትን ይኺድ እንተባሂሎም ኣብዮም ናብ ኲናት ኣቲና። እቲ ናይ መጀመርያ ምዕራፍ ነቲ ዝነበረ ሓይሊ ሒዝና፣ ኩሉ እቲ ክልል እውን፣ ዞባታት እውን፣ ኣብ ሰራዊት ዝነበርና ኣመራርሓ እውን፣ ኩላህና በብዓቕምና ክንገብሮ ንኽእል ጌርና። ከቢድ መስዋእቲ ከፊልና፣ ዓብዪ ክሳራ እውን ንፀላኢ ኣብፂሕና ኢና። ሻው ናብ ዝለዓለ ተደራጂና፣ ናብ ዝለዓለ ውግእ። ምክንያቱ ዋላ ወሪድና ተመሊስና ናብ ዓወት ከም እንመፅእ ኣብ ዝሓለፈ ናይ ቃልሲ ተመክሮ ኣለና። ሕዚ እውን ፍትሓዊ ሕቶ ኢና ሒዝና ዘለና። ስለዚ ዋላ ሻው ግዝያዊ ልዕልነት ይሃሉ፣ ተመሊስና ነዚ ህዝቢ እዚ፣ ምስዚ ህዝቢ እዚ ኮይንና ተቃሊስና ከም ንዕወት ንኣምን ስለ ዝኾንና፣ ዘእምን ውግእ ንግበር እናበልና።